በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ስድራለለ እግዚአብሔር ከቤት ብሎ ከቤት መስዩ ታሪያ ጸሎት እንባ መሪና ኣብ ከባቢ ገዳመ ኣስቄጥስ ግብፂ ኣብ ሓደ ክቡር ንጉስ ነበረ። ሰበይቱ ምስ ሞተቶ መነኮስና ሓሲቦም ነቲ ሓንቲ ጓሉ ማለት ንጽድቕቲ መሪና ገዲፍዋ ከምዘይኸይድ ርስቱ ክትወርሶን ኣመኻራ። ሽዑ ቅድስት መሪና ወይለከይ ኣቦይ ንስኻ ክትጸድቕሲ ኣነኸ ክጸድቕ ዶ ኣይትደልን ኢኻ በለቶ። ኣቦኣ ከዓ ናብቲ ገዳም እሞ መዓስ ደቂ ኣንስትዮ ይኣትዋ ኮይኖም በላ። ንሳ ድማ ርእሰይ ተላፄ ክዳነይ ልክዕ ከም ወዲ ክዳን ብናይ ወዲ ሽም ፀውዕኒ እሞ ብሓደ ክልቴና ንፍልስ ወይ ከዓ ንምንኩስ በላቶ። ከምኡውን ከዓ ገበሩ። ኣብ ጥቓ ገዳም ኣስቄጥስ ኣብ ዝነበረ ገዳም ኣትዮም ከዓ ክልቲኦም ብሓደ መነኮስ ን10 ዓመት ዝኣክል ከዓ ብገድልን ጾምን ጸሎትን ድሕሪ ምጽናሖም እቲ ኣቦ ይመውት። ቅድስት መሪና ድሕሪ ሞት ኣቦኣ ካብቲ ቅድም ተጋድሎ ዝነበረት ንቕጽል ብዝበለጸ ተጋድሎ ካብ መዓልትታት ሓደ መዓልቲ ኣብቲ ከባቢ እቲ ገዳምን እቲ ዓድን ዝተሓጋገዝሉ ኣብ ዝነበሩ እሞ ብናይ ኣባ ምኔት ወይ ከዓ ኣመሓዳሪ ትእዛዝ ንኣባ እምባ መሪና ሳልሳይ ርእሱ ክኸይድ ተኣዘዘ። ምክንያቱ ኣባ መሪና ወዲ ኢሎም እምበር ጓል ኢሎም ኣይፈልይዎን ነበሩ። ከምኡውን ጎብዝ ስለ ዝኾነ ንመላእክቲ ይህብዎ ነበሩ። ግን እንታይ ደኣ ሉ ድምፁ ቀጢን ጭሕሚ ከዓ ዘይብሉ ይብሉ። ብዛዕባ ድምፁ ከዓ ብዙሕ ጾምን ጸሎትን ተጋድሎን ዝተለዓለ ምዃኑ ይኣምኑ ነበሩ። ኣብ ሓደ ብግብሪ ሰናይ ዝተመስገነ ሰብኣይ ቤት ሓዲሩ ኣጋጣሚ ከዓ ሽዑ ለይቲ ሓደ መንእሰይ ነጓል እቲ ዘሕድሮም ሰብኣይ ድንግልናኣ ይዕምፃ እሞ መን እዩ ድንግልናኺ ዝዕምፅ እንተበለች ኣባ መሪና እዩ በሊ ኢሉ ኣብ ዝርድኣ ሕራይ ትብሎም። ከምቲ ዝበላ ከዓ ኣባ መሪና ክብሪ ንጽህናይ ወሲዱሊ ኢላ ነገረቶም። ኣብዚ ግዜ እዚ ወለዳ ንፈላሲ ጽቡቕ ምግባር እኮ እዚ እዩ ትርፉ እናበሉ ብዙሕ ቁጥዓ ናብቲ ናይቲ ገዳም ሓላፊ ወይ ከዓ ኣባ ምኔት መፂኦም ጠርዑ። እቲ ኣባ ምኔት ግና በሉ ቀስ በሉ ስም ገዳም ኣይትኣክፍኡ ብምባል ቀስ ብቐስ ንኣባ መሪና ፀዊዖም ኣብቲ ከድካዮ ዝነበርካ ዓዲ እሞ ዝሓደርካሉ ቤት ፈታዊ ገዳምና ሰብኣይ ንጓል ስለ ዝዓመፅካሉ ኣብዚ ቅዱስ ገዳምና ክትነብር ኣይግበአካን እዩ ውፃእ በሎም። ከምቲ ዝተባሃሎ ወፂኡ ካብቲ ናይ ቀደም ንላዕሊ ከዓ ተጋድሎ ድሕሪ ቁሩብ ግዜ እቲ ህፃን ተወልደ። ኣቦኡ ዝወለዶ የዕብዮ ብምባል ከዓ ናብ ኣባ መሪና ኣምፅዎ። ኣባ መሪና ከዓ እሺ ሕራይ ኢሉ ወዱ ተቐበለ። እቲ ህፃን ከም ፍቓድ ኣምላኽ ኣብ በረኻ እንስሳ ዘገዳም መፂአን እናጠበቆን ዓበየ። ሽዑ ድሕሪ ነዊሕ እዋን ናብ ኣባ መሪና ገድልን ጠበይን ዓቅልን ትዕግስትን ምስ ረአየ እቶም መነኮሳት ንሓላፊኦም ናብ ገዳም ክምለስ ለመንዎ። ንሱ ከዓ ሕራይ ኢሉ ናብ ገዳም ከም ዝምለስ ገበረ። ኣባ እምባ መሪና ንወዱ ኣምሂሩ ልክዕ ከምቲ ናቱ ኣመንኮሶ። ክልቲኦም ከዓ ብሓደ ኣብ ውሽጢ ገዳም ሰናይ ገድሊ ፈጸሙ። ድሕሪ እዚ ዜርካ ናብ መሬት ከም ዝበሃል ሞት ኣይተርፍን። ኣምላኽ ኣብ ዝፈቐዶ ኣባ መሪና ይመውት። ፈላሲት ወይ ከዓ መነኮሳት ክገንዝቦ ማይ ክሓፅቦን ክዳውንቱ እንተውፅሉ
ሰበይቲ ኮይኑ ጸንሖም። ሽዑ እቶም ቀበርቲ ኩሎም ኣይ እግዚኦ መሓረና ክርስቶስ ብምባል ተነስሑን ተናዘዙን። ሽዑ ኣብ ወረዶ መቃብር ኩሉ ቀብረይ ተኣኪቡ ከሎ እግዚኣብሔር ክብሪ ቅዱሳኑ ገሊጹ ነቲ ሓሳዊትን ዘማዊትን ጓልን ነታ ሓሳዊ መንእሰይን ንኣባ እምባመሪና ብዘይገበሮ ዘኽፍእዎ ነፍሲ ወከፍ ሰይጣን ሰሪርዎም ኣብቲ መቃብር መጺኦም ኣባ እምባመሪና መሓረና ይቅረ በለና ብዘይግበርካዮ ሓሲና ኣዋሪድናካ ኢና ኢሎም ተገለጹ። እዚ ክብሉ ዝኽኣሉ ከዓ ብናቶም ፍቃድ ዘይኮነ ብናይ እግዚኣብሔር ፍቃድ እዩ። ሰላም ለመሪና ለወራሴ በኣምሳሉ እንተ መከረ ጥበበ ሃበ ደብረ ኣሃው ተሃሉ እንዘ ትትጋደል ይእቲ ሶበ ይሰምዑ ኩሉ ይትዋስኦ ወይትባሃሎ ትሕተ ቃሉ እምተጻምዶ ብዙሃ መፈድፈድ ገሉ። ጸሎት ናይ ኣዴና ቅድስቲ መሪና ምስ ኩላትና ህዝበ ክርስቲያን ይኹን ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ንዘንጠብጠብዎ ፕራፌት ጓሃን መላእክቲ ተኣርምለይ ናይ ቅድስቲ እምባ መሪና በረከታን ረድኤታን ኣይፈለየና። ካብ ክፉእ ነገር ዝበለ እግዚኣብሔር ኣምላኽና ይሰውረናን የድሕነናን። ኣምላኽና ናይ ዕለቱ ሰብ ይበለና፣ ካብ ክፉእ ነገር ይሰውረና። ወስብሐት ለእግዚአብሔር።